ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ንሎማ ዓርቢ 3 መጋቢት ዝተዳለዉ ሓፀርቲ ዜናታት እንሆ። ፈለማ ቀንዲ ነጥብታቱ። ካብ ተሽከርከርቲ ሽወደን ዝፍኖ መጠን ካርቦን ከም ዝነከየ ተገሊጹ። መጠን ወሊድ ሽወደን ኣዝዩ ነክዩ ተባሂሉ። ባይቶ ሃንጋሪ ንድምፂ ሕቶ ኣባልነት ሽወደን ናብ ኔቶ ወዚፍዎ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ተጸበዩና። ምሳና ጽንሑ። ምምሕዳራት ከተማን ሰብ መዝን ሽወደን ኣብ ውሽጢ ኔቶ ብዛዕባ ዝህሉ ሲቪላዊ ድልውነት ክፈልጡ ዘለዎም ድሌት ምውሳኹ ኤጀንሲ ሲቪላዊ ድንገታት ሽወደን MSB ገሊጹ። ኔቶ ውሕስነት መግቢ፣ ማይን ፖለቲካዊ መሪሕነትን ብዝምልከት ኣብ ኣባል ሃገራት ገለ ጠለባት ከም ዘጽዕን ዝፍለጥ እዩ። ሽወደንን ፊንላንድን ቅድሚ ዓመት ኣቢለን ንኣባልነት ኔቶ ሕቶ እኳ እንተቕረባ፣ ሕቶአን ንኽጸድቕ ክሳብ ሕጂ ይጽበያ ምህላወን ዝፍለጥ እዩ። ካብ ተሽከርከርቲ ሽወደን ናብ ጎደናታት ዝፍኖ መጠን ካርቦን ኣብ ዓመተ 2022 ምንካዩ ተገሊጹ። ምስ 2021 እንክወዳደር ከኣ ብ5 ሚእታዊት ምንካይ ከም ዘርኣየ ካብ ምምሕዳር መጓዓዝያ ሽወደን እተረኽቡ ኣሃዛት ኣመልኪቶም። ኣብ ጎደናታት ሽወደን ዝረአ ቁጽሪ ተሽከርከርቲ እኳ እንተወሰኸ፣ እዚ ኩነታት ብጭቡጥ ይረአ ምህላው እቲ ኣሃዝ ወሲኹ ገሊጹ ኣሎ። ነዚ ምኽንያት ዝኾኑ ብዙሓት ረቋሒታት እኳ እንተለዉ፣ ኣፍረይቲ ነዳዲ ካብ ዘይተሓዳሲ ምንጪ ጸዓት ቀስ ብቐስ ክርሕቁ ዝገበረ ሕጊ እቲ ቀንዲ ምዃኑ ሬድዮ ሽወደን ጸብጺባ። እዚ ጽቡቕ ዜና እዩ፣ እንተኾነ ግና ዝያዳ ምስራሕ ከድልየና እዩ ክብል ኣብ ምምሕዳር መጓዓዝያ ሓላፊ ኣከባቢ ስቨን ሃንሃመር ገሊጹ። ክሳብ ሕጂ መጠን ፈነወ ካርቦን ብ31 ሚእታዊት ምጉዳል ከም እተኻእለ፣ ካብ 2010 ክሳብ 2030 ኣብ ዘሎ ግዜ ኸኣ ነዚ ናብ 70 ሚእታዊት ክብ ንምባል ተሓሲቡ ምህላው ሃንሃመር ወሲኹ ገሊጹ ኣሎ። ኣብ ዓመተ 2022 ኣብ ሽወደን 104,734 ቆልዑ ጥራይ ከም ተወልዱ ተገሊጹ። በዚ ድማ ድሕሪ 2005 እቲ ዝተሓተ ኣሃዝ ወሊድ ምዃኑ ስታቲስቲክስ ሽወደን ኣመልኪቱ ኣሎ። ካብ 2010 ኣትሒዙ መጠን ወሊድ ሽወደን ምንቁልቋል ከርኢ ምጽንሑ ጸብጸባት የመልክቱ። ይኹን እምበር ቁጽሪ መላእ ህዝቢ ሽወደን ብምኽንያት ወሓዚ ስደተኛታት እናዓበየ ይመጽእ ምህላው ሬድዮ ሽወደን ነቲ ስታቲስቲክስ ብምጥቃስ ጸብጺባ ኣላ። ባይቶ ሃንጋሪ ንኣባልነት ሽወደን ናብ ኔቶ ኣመልኪቱ ዝመጽእ ሰሙን ድምፁ ክህብ እዩ ተባሂሉ እኳ እንተነበረ፣ እዚ ከም እተወዘፈ ተገሊጹ። ገለ ኣካላት ፖለቲካዊ መሪሕነት ሃንጋሪ ነቲ ሽወደን ኣብ ልዕሊ ቀዳማይ ሚኒስተር ቪክቶር ኦርባን እተቕርቦ ዝነበረት ነቐፌታ ቅሬታ ከም ዘለዎም እዮም ዝገልጹ። ኣብ ምፍላም እዚ ሰሙን ሚኒስተር ጉዳያት ወጻኢ ሃንጋሪ ፒተር ሺያርቶ ሽወደን ቅልጡፍ መስርሕ ምጽዳቕ ክትጽበ ከም ዘይብላ ምዝራቡ ዝዝከር እዩ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣብ ወጻኢ ተወሊዶም ኣብ ሽወደን ዝቕመጡ ሰባት ጽቡቕ ስራሕን ትምህርትን እውን እንተለዎም ካብ ድኽይ ዝበለ ከባቢታት ናብ ዝሓሸ ኣባይቲ ከም ዘይሳገሩ ሓድሽ መጽናዕቲ ኣመልኪቱ። ብፍላይ ድማ ትሕተ ሰሃራ ካብ ዝርከባ ሃገራት ኣፍሪቃ ኣብ ዝመጹ ሰባት እዚ ዝምባለ ብብዝሒ ከም ዝረአ እቲ መጽናዕቲ ወሲኹ ገሊጹ። ጋግ መነባብሮና እናሰፍሐ እዩ ዝመጽእ ዘሎ ክብል ነዚ መጽናዕቲ ካብ ዘካየዱ ሓደ ቶሮን ኡስተርበርግ ካብ ዩኒቨርሲቲ ዮተበሪ ሓቢሩ ኣሎ። እምበር ክቡራት ሰማዕትና ንሎሚ ዓርቢ 3 መጋቢት ብሃርሜኒ ሚድያ ዝተዳለዉ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና ንምስግን። ሰላም።